ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ሓደ ክቡር ጋሻ ኢና ከነላልየኩም። ናይ ሎሚ ዕዱምና ክቡር መምህር ያዕቆብ ወልደ ክርስቶስ እዮም። መምህር ናይ ነዊሕ ዓመታት ተመክሮ ዘለዎም፣ ካብ ጉስነት ናብ ኢንተርነት ኣብ ትሕቲ ዝብል ኣርእስቲ ኢና እዚ ዕላል እዚ ነካይዶ ዘሎና። መምህር ያዕቆብ፣ ናይ ነዊሕ ዓመታት ተመክሮ ኣለኩም። በዚ ድማ እቲ ዘለኩም ተመክሮ ንተኸታተልቲ ከተካፍሉ ንዝቐረብናልኩም ሕቶ ብምቕባልኩም ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነኩም መምህር። ኣነ እውን ብዘይ መጠን ኣመስግነኩም ኣለኹ። ኣብዚ ዕድመ እዚ ከም ዝኣመሰለ ጌርኩም ተን ዘለዋ ታሪኽ ህይወተይ ንዓኻትኩም ጠቓሚ ዝኾነ ሓበሬታ ክህብ ኣዝየ ሕጉስ እየ። ሕራይ መምህር፣ እሞ ናብቲ ቀንዲ ንዕለሉ ጉዳይ ቅድሚ ምስጋርና፣ እዚ ዘበነ ኮሮና ቫይረስ ከመይ ትሰግርዎ ኣለኹም? ሕጽር ኣቢልኩም። ዘበነ ኮሮና ቫይረስ መቸም በቲ መምርሒ ተዋሃበና ብናይ ሚኒስትሪ ጥዕናን ናይ ዜናን ኩሉ ብኡ ጌርና ተመሪሕና ኢና ክንከይድ ተመዲቡና ዘሎ። ኣነ ከዓ ከም ስድራ ቤት ብስርዓት ከምታ ተኣዚዛ ዘላ ኣብ ገዛይ ተሓይበ ብስርዓት ግዜይ እጥቀመሉ ኣለኹ። መምህር ስለ ዝኾንኩ መጽሓፍቲ ምድላው፣ ኣብ ርእሲኡ ድማ ጸሎት ከዓ እገብር ምስ ደቀይ። መጽሓፍቲ ኣንቢበ ድማ ንቶም ደቀይ እውን ገለ ነገር ብዛዕባ ትምህርቲ እውን የካፍል ኣለኹ። ስለዚ ኣብ ከምዚ እቲ ናይ ህይወት ዘሎ ብሓቂ ጥዑም እዩ። ሕራይ መምህር፣ እሞ ናብቲ ቀንዲ እንዕለሉ ጉዳይና ክንሰግር፣ መጀመርያ ምስ ተኸታተልቲ ክትላለዩ፣ ድሓር ናብቲ ሓፈሻዊ ዕላል ክንሰግር። ኣነ መምህር ያዕቆብ ወልደ ክርስቶስ እበሃል። ኣብ ጌሽናሽም ዞባ ማእከል ተወሊደ 1932። ንትምህርቲ ምስ ኣኸልኩ ድማ ኣብ ግዜ እንግሊዝ እዩ ነይሩ። ካብ ቀዳማይ ክሳብ ራብዓይ ኣብኡ ተማሂረ። ጉስነቱ እናተማሃርካ ኢኻ ጓሳ ትኸውን። ንሱ እውን ሽዑ ናይ ጉስነት ግዜ እውን ኣሕሊፈ ናብኡ ኣብቲ ገጠራት። ካብኡ ናብ ሚድል ስኩል ዝበሃል ማእከላይ ቤት ትምህርቲ ነስመራ መጽየ። ሻድሻይ ክፍሊ ወዲኤ። ካብ ብ1951 እንግሊዝ ንኤርትራ ብሕድሪ ብናይ ሚሊተሪ ኣድሚኒስትሬሽን እዩ ዝገዝኣ ነይሩ። ሽዑ ኣነ ደሞዝ ናይ ሽልን ናይ ዓዲ እንግሊዝ እውን ወስድ ነይረ። ኣብዚ ድሕሪ እዚ ኣብ ንእስ ዕድመይ ከሎ ንገጠር ን3 ዓመት ምሂረ። ካብኡ በታ ሚስዮን ናይ ሉተራዊት ሽዊድሽ ሚሽን ድማ ንዓድዋ ናይ መምሃራን ምስልጠና ክመሃር ን3 ዓመት ኣፍቂዶምለይ። ኣብኡ 3 ዓመት ተማሂረ። እንደገና ነስመራ ተመሊሸ ኣብ ሉተራዊት ቤተክርስትያን መምህር ኮይነ፣ ንሻድሻይ ክፍሊ፣ ኣብ ርእሲኡ ድማ ነቶም ሽዑ መማህራን ክሳዕ ሻሙናይ ክፍሊ ዝመሃሩ ዝነበሩ እውን ኣብኡ መምህር ኮይነ እሰርሕ ነይረ። ክሳዕ 1966 ኣብዚ ምምህርና ኣሕሊፈዮ ኩሉ። ድሕሪኡ 1966 ኣብ ኣየርላይን ምርመራ ብምግባር ኣብ ኢትዮጵያን ኤርላይንስ ኣትየ። ኣብኡ ኸዓ ኣብዚ ናይ ሽያጥ ናይ ቲኬቲንግ ሴልስ ዝበሃል ቤት ጽሕፈት ከም ካሸር፣ ድሓር ከኣ ከም ቲኬቲንግ ኤጀንት ኮይነ ይሰርሕ ነይረ። ካብ 1966 ክሳዕ 91፣ 26 ዓመት ኣገልጊለ ናብኡ። ድሕሪኡ ድሕሪ ናጽነት ድማ፣ ድሕሪ ናጽነት ኣብኡ ኣብ ኣየርፖርት እየ ዝሰርሕ ነይረ። ሓላፊ ናይ ክፍሊ ጽዕነት ኮይነ ይሰርሕ ነይረ። እዚ ክሰርሕ ከለኹ ድሕሪኡ እውን ከም ኣሰልጣኒ እውን ን2 ዓመት ሰሪሐ። ስለምንታይ እቶም ሽዑ ዝነበሩ ዝኣተዉ ሓደስቲ ሰባት ኣሰልጠና ኢሉ ስልጣነ ስለ ምስልጣን ስለ ዘድልዮም ኤርትራን ኤርላይን ከዓ ስለ ዝሓተተትኒ እዚ ኣገልጊለ። ድሕሪኡ ናብዛ ሕጂ ዘለኹዋ ትካል እንታይ እያ ትበሃል እዚኣ? መራኸቢታትን ምዕባለን ኤርትራ እያ ትበሃል። ኤሪትኮም ኢና ንብላ። ኣብኡ ምስ ብፆተይ ኮይነ እዚ ትካል እዚ ናይ ስልጠና ጀሚረዮ። ቀዳማይ ግዜ ኣብ ናይ ቲኬቲንግ ስልጠና ዝሃበ እዚ ትካል እዚዩ። ቅድሚኡ ግን ኣብ 1966 ካልእ ስልጠና እውን ንህብ ስለ ዝነበርና ነዞም ናይ ሽዱሽተ ዞባታት መራሕቲ ማሕበር ዘለዉ ንዓታቶም ኣብ ኣስመራ መፂኦም ንወርሕን ሰለስተ ቅነን ብካፓሲቲ ቢልዲንግ እንታይ ማለት እዩ፣ ኣብ ርእሲኡ ድማ ካፓሲቲ ቢልዲንግ ብኸመይ ጌርካ ኣኼባ ተካይድ፣ ቃል ጉባኤ ትሕዝ፣ ብኸመይ ጌርካ ትዝቲ፣ ከመይ ጌርካ ኸ እቲ ተዳልዎ ኣኼባታት ኣብ ናይ ቦታ ክኸውን ከም ዘለዎ፣ ካብ ኩሉ ጫውጫው ዝረሓቐ ክኸውን፣ እዚ ኩሉም ተማሂሮም ኣብ ርእሲኡ ነታ ትካል ናይ ተሓሕዛ ሕሳብ ናይ ምምሕዳር ከዓ ናይታ ትካል ናይ ሃማማተ ከዓ ንሳ ከዓ ስልጠና ሂብና። ብሓቂ ዕውት ነይሩ። ሓደ ካብኣቶም ክዝክር፣ ብርሃነ ገብረ ህይወት ኣብ ዋሽንግተን ዘሎ እዩ። ኣብዚ ኣነ ከለኹ ስልጠና ዝወሰደ። ስለዚ ኣብዚ እውን ፅቡቕ ስራሕ ሰሪሕና ኢና ንብል። ድሕሪኡ እታ ቲኬቲንግ ትበሃል ካብ 1997 ክሳዕ ሎሚ፣ ኢንተርናሽናል ቲኬቲንግ ኢና ንብላ ወይ ከዓ ቤዚክ ኢንተርናሽናል ቲኬቲንግ እያ ትበሃል። እዚ 124 ኮርስ ኣካይደ ካብ 2000 ንላዕሊ መንእሰያት ድማ ኣሰልጢነ። እዚኦም ዓማውለይ ድማ ካብ ሚድል ኢስት፣ ማእከላይ ምብራቕ፣ ካብ ኤውሮጳ፣ ካብ ኣሜሪካ እዮም ዝመፁኒ። ዝመፁ እውን ነይሮም። ጥራይ ኣብዚ ኤርትራ፣ ኣብ ኤርትራ ኣብ ኣስመራ ጥራይ ዘይኮነስ ካብ ወፃኢ እውን ክመሃሩ ናብ ትካል እዚ ናይ ቲኬቲንግ ዝመፁ ነይሮም እዮም። ስለዚ፣ እዘን ኩለን ትራቨል ኤጀንሲ ተኸፊተን ዘለዋ ዳርጋ ኩለን ኣብ ኤሪትኮም ዝሰልጠና እየን። እተን ኣብ ኣየርላይን ዝሰርሓ ዘለዋ እውን ኣብ ኤሪትኮም፣ ዳርጋ ኩለን ኣብ ኤሪትኮም ዝሰልጠና እየን። ስለዚ ኣነ ብዘይ መጠን ሕጉስ እየ። መንእሰያት ኩሉ መዓልቲ ምሳይ እዮም። ሕጂ እውን፣ ኣብ ተሪፉ ዘሎ ዕድመይ ክሳዕ ዝኾነ ይኹን ንመንእሰያት እታ ዘላትኒ ሞያ ክእለት ክሕልፍ ስዕር እየ። ስለዚ ኣብ ርእሲኡ፣ ናይ ዓሚል ኣቀባብላን ኣተሓሕዛን ጽፉፍ ዝኾነ፣ ኣገባባት ኣቀባብላ ናይ ንኤሪቴል ኢና ንብላ ሕጂ ካብ 200 ንላዕሊ ሰባት ኣሰልጢና ኣለዉ። ናይ ሙሉእ ኤርትራ ዘለዋ ቴሌፎን ኦፐሬተርስ ንኹላተን ካልኦት እውን እቶም እቲ ሰነድ ዘብፅሑ ምስ ህዝቢ ርክብ ዘለዎም ንኹላቶም እዚኣቶም ካብ 200 ንላዕሊ ኣሰልጢና ኣለዎም። ሊሎ ከዓ፣ ሊሎ ትራንስፖርት ከመይ ጌርካ ንብረት ናይ ህዝቢ ዓቂብካ ብስርዓት ነቲ ዓሚል ተረክቦ፣ ከመይ ጌርካ ኸ ንብረት ናይ ዓሚልካ ስርዓት ተመሓድርን ትቋፃፀርን፣ እዚ እውን ካብ 200 ክሳዕ 250 ዝኾኑ፣ ሰራሕተኛታት ከዓ ኣሰልጢና። ስለዚ፣ እዚ እቲ ዝሰልጠናዮ እዩ። ኣዝዩ ክብለክም ዘሎ ኣነ ኮምፒውተር ትምሃረኒ ሰብ የለን። ንኮምፒውተር መንእሰያት ሓግዙኒ እናበልኩ መፅሓፍኩ እናንበብኩ እየ ክሰርሓላ ክኢለ። ክሳዕ ሕጂ ድማ ሕጂ እናዓመሸምገልኩ ብፓወርፖይንት ገይረ እምህር ኣለኹ። ስለዚ እዚ ነገር እዚ፣ እንተ ፅዒርካ፣ እንተ ብሓቂ ሓደ መደብ ሰሪዕካ እሞ ውጥን ኣውፂእካ ክሰርሕ ደሊኻ ክሰርሕ ትኽእል ኢኻ። ድሕሪ ብዛዕባ ትምህርተይ ከዓ ቁሩብ ከዘንትወልኩ። ትምህርቲ ከም ድሪኹሞ፣ ንእሽቶ ከለኹ ሻድሻይ ክፍሊ ወዲኤ እየ መምህርና ኮይነ። ድሕሪኡ ንዓድዋ ከይደ ምስ ተመለስኩ ብምፅሓፍ ምስ ኦክስፎርድ ዩኒቨርሲቲ፣ ስለምንታይ ሻድሻይ ወዲኤ ነይረ፣ ምፅሓፍን ምሸታዊ ትምህርትን ቀዳማይ ደረጃ ወዲኤ። ሕጂ ሃይ ስኩል ክውድእ ስለ ዝነበረኒ፣ ድሕሪ ሃይ ስኩል ምውዳእይ ድማ ኣብ ኣስመራ ዩኒቨርሲቲ ምሸታዊ ኣብ 1965 ብናይ ኮመርስ ዲፕሎማ ተመሪቐ። ቀፂለ ብኤርላይን ኣብ ኢትዮጵያን ኤርላይን እናሰራሕኩ ከለኹ የድልየኒ ብዘይ ትምህርቲ ሓደ ሰብ ክምዕብል ስለ ዘይክእል ዝብል ኣብ ሓንጎለይ ስለ ዝሰፈረ፣ እንደገና ድማ ንዲግሪ ከዓ ቀፂለ። ዲግሪ ከዓ 1973 ብኣድሚኒስትሬሽን፣ እዚ ሜጀር ኢና ንብሎ፣ ኣድሚኒስትሬሽን፣ ማይኖር ከዓ ኣካውንቲንግ፣ ብ1973 ተመሪቐ። እዚ ዝብለኩም ዘለኹ ኩሉ ድሌት ምስ ዝህሉ ትምህርቲ ክትቅፅል ትኽእል ኢኻ። ትምህርቲ ብድላይካ ክትበፅሕ ትኽእል ኢኻ። ነዞም ደቀይ ግዜኹም ተተጠቂምኩሞ፣ እታ ኩላ ሓደራ ዝብለኩም እዞም ደቀይ፣ ኩሉ እንታይ እዩ? ታይም ማኔጅመንት ይበሃል። ግዜኻ ድሕሪ ተጠቂምካ ኣብ ኩሉ ህይወትካ ዕዉት ክትከውን ከም ትኽእል እየ ዝኣርም። ስለዚ ኩልኻትኩም ኣብ ደገ ዘለኹም ደቀይ፣ ኣስመራ ክትመፁ ከለኹም ኤሪትኮም ኦር ከዓ ወይ ድማ መራኸቢታትን ምዕባለን ኤርትራ መፂእኩም ክትርእዩኒ ትኽእሉ ኢኹም። ጽቡቕ። ሕራይ መምህር፣ ብሓቂ እዚ ትነግሩና ዘለኹም ተመክሮ ቀሊል ኣይኮነን። ቁሩብ ክመልሰኩም ንድሕሪት መምህር። ኣብቲ እዋን እቲ ምምህርና ከመይ ነይሩ እቲ ሞያ? ከመይ ትነጥፍሉ ነይርኩም? ናይቲ እዋን እቲ ዝነበረ ኣጠማምታ ይኹን ኣተሓሕዛ ናይቲ ሞያ ከመይ ይመስል? እወ፣ ብዛዕባ እዚ ሞያ እዚ፣ ሞያ ምምህርና ሓደ ኣዝዩ ንህዝቢ ከተገልግል ቀሊል ከም ዘይኮነ ኩላና ንፈልጥ ኢና። ናይ መምህር ሞያ ከዓ ብዝበለፀ ብስርዓት ንዕኡ ክሰርሕ ድሌት ምስ ዝህልወካ፣ እቲ ዝበለፀ ውፅኢት ዕግበትን ዝህብ ሞያ ምምህርና እዩ። ዝኾነ ኮይኑ ኣነ ናይ ክጅምር ከለኹ ሃገረ ሰብ ክኸይድ ከለኹ ናይ ምድላው ምምህርና ኣይተምሃርኩን። እቲ ሚስዮን ከዓ ንዑ ርእዩ ንዓድዋ 3 ዓመት ተማሂረ ምስ መጻእኩ፣ እቲ ሽዑ ዝነበረ ኩነታት ናይ መምህር ተምሃሮይ ከመይ ከም ተዓወቱ፣ ኩሎም እቶም ተምሃሮይ ዝነበሩ ሕጂ ዓበይቲ ወሊዶም ኣለዉ። ኣብቲ ግዜ እቲ ከመይ ኢኹም ትግምግሙኒ እንተልክዎም፣ ንስኻ ኣቦ፣ ንስኻ መምህር፣ ኩሉ ኢኻ ምሂርካና ይብሉና። ኣነ ግን እዚ ኩሉ ይህብ ከም ዝኣመሰለ ብጀካ ኣምህር እምበር፣ ከም ወላዲ ኣርዮም ከም ነበርኩ ንሳቶም እዮም ዝምስክሩ። ስለዚ ንመምህርና ብስርዓት ተወፊኻ ክትሰርሖ ከለኻ፣ ናቱ ዕግበት፣ ናቱ ውፅኢት ኣብ ህይወትካ ዓብዪ እዩ። ኣነ ሕጂ ንኣምላኽ እየ ዘመስግኖ። ኣብ እዚ 11 ዓመት ሰለስተ ገጠር፣ ሸሞንተ ከዓ ኣብዚ ናይ ሉተራን ዝመሃርክዎምን፣ ሕጂ ከዓ ገና ኣብዛ ትካለይ ናይ ቲኬቲንግ፣ ቤዚክ ቲኬቲንግ ኢንተርናሽናል ዝምህሮም ዘለኹ ሰባት ካብ 2000 ንላዕሊ ዝመሃርኩ፣ እሞ ከዓ መብዛሕትኦም ከዓ ኣብ ወፃኢ ከይዶም በዚ ሞያ ዝሰርሑ ስለ ዘለዉ ዕግበተይ ወሰን የብሉን። ስለዚ መምህርና ኣዝዩ ከቢድ ሞያ እዩ፣ ቀሊል ኣይኮነን። ከም ኣቦን ከም ወላድን ከም መምህር ኮይንካ ኢና ንሰርሕ ነርና። ዘሎ ጸገም እንተሎ ምስ ወለዲ እናተመኸርና ዘሎ ጸገም እናጸዋዕና እሞ ከም ደቅና እንተሎ ምስጢር ናይቲ ስድራ ቤት እውን ዓቂብና ነቲ ቆልዓ ከመይ ገይሩ ትምህርቱ ከም ዝቕጽል ዝሰናኸሉ ቆልዑ ኣለዉ። ኣብ ውሽጢ ናይ ገዛ ኣብቲ ናይ ስድራ ቤት ጸገም ክህልዎም ይኽእል። እዚ ግን ንዕኡ እውን ብዝከኣል መጠን ደቅና ስለ ዝኾኑ ተወፊኻ ምስራሕ ከመይ ኣዝዩ ዕግበት ስለ ዝህብ፣ ኣብ ርእሲኡ ድማ ሓላፍነት ዘሰክም እዩ። መምህር ማለት ኣርኣያ እዩ ዝኸውን። እዞም ደቀይ ንስኻትኩም ጽባሕ ኣብ ሓዳር በጺሕኩም ኣለኹም። ደቅኹም እቲ ትገብርዎ እዮም ዝገብሩ እምበር እቲ ንስኻትኩም ትእዝዝዎ ወይ ከዓ ትብልዎ ኣይኮኑን ዝገብሩ። ኣነ መምህር ከዓ እቲ ዝገብሮ እቲ ዝዛረቦ ኣይኮነን። ኣርኣያ ኮይኑ ብኩሉ ካብ ኩሉ ናይ ስነ ምግባር ዘሎ ጸገም ኣብ ህይወቱ ከይረአ ወይ ድማ ብሓደ መምህር ኣብቲ እዋንቲ ናይ ሽጋራ ኣመል ዝበሃል ነበረና። ኣብቲ ግዜ እቲ ብዘይ መጠን ነቲ ተምሃራይ ኣርኣያ እናኾንና ክንሰርሕ ክንምህሮ ኢና ንደሊ ነርና። ካልእ ጽቡቕ። ራይ መምህር፣ ነመስግነኩም። ቀሊል ተመክሮ ኣይኮነን እትጠቕስዎ ዘለኹም። ኣበይ ኣበይ ቤት ትምህርቲ ምሂርኩም? ኣነ በጋጣሚ ኮይኑ ኣብ ናይ መንግስቲ ኮንኩ ወዲአዮ። ኩሉ ኣብ ሉተራዊት ሚሽን እየ ተማሂረ፣ ምሂረ። ግን እቲ ዝመሃርኮ 11 ዓመት እዩ። 3 ዓመት ኣብ ገጠር፣ 8 ዓመት ድማ ኣብ ናይ ሉተራን። ኣብኡ ብዙሕ ኢና ኣፍሪና። ኣነ ብሕልፊ ሻድሻይ ክፍሊ ስለ ዝምህር፣ ሽዑ ከዓ ሻድሻይ ክፍሊ ዝለዓለ ክፍሊ ስለ ዝነበረ ንሃይ ስኩል ወይ ከዓ ካብኡ ንላዕሊ ክኸዱ መርመራ ገይሮም ስለ ዝሓልፉ ብዙሓት ተምሃሮ ኣነ ኣብ ሉተራን ሚሽን ተምሃሩ ዝክሩን እዮም። ስለዚ ከምዚ እቲ ተመክሮ ዘሎ። ከመይ ዝክርኹም ናይቲ እዋን እቲ ተምሃሮ ክትረኽብዎም ከለኹም ከ እንታይ ይስምዓኩም? ኣነ ንሓንሳብ ኣዝዩ ግዜ ስለ ዝነውሐ ንሳቶም እዮም ዝዝክሩኒ። ኣነ ንሓንሳብ ኩሎም ኣጸቢቐ ክዝክሮም ኣይክእልን። ግን ኣነ ስሞም ምስ ነገሩኒ ብዘይ መጠን እየ ዝሕጎስ። ለምንታይ? እቲ ከዛርቡኒ ከለዉ ደቆም ሒዞም ዝመፁኒ እውን ኣለዉ። ካብ ወፃኢ መፂኦም ንዓይ ክርእዩ እዚኦም እዮም መምህርና ዝብሉኒ እውን ኣለዉ። ኣነ ከዓ እንታይ እየ ገይረልኩም? ኖ፣ እስኹም ዝገበርኩምና ንሕና እስኹም ኣይትፈልጥዎ። ንሕና ግን ወላዲናን መምህርና ስለ ዝኾንኩም ከይርኤናኩም ክንከይድ ኣይንደልና ዝብሉ እውን ምሳይ ዝመሃሩ ነበሩ ኣለዉ። ስለዚ እዚ እቲ ናይ መምህርና ሞያ ክብረት። ጽቡቕ። ሕራይ መምህር፣ ድሕሪኡ ቀይርኩም ኢኹም ስራሕ ካብ መምህርና። መዓስ ኢኹም ቀይርኩም? እወ፣ እወ። ድሕሪኡ ናብ መምህርና ናብ ኣየርላይን 1966 ናብ ኣየርላይን ብመርመራ ገይረ ሓሊፈ ኣብ ናይ ቲኬት ሰሊንግ ቲኬት፣ ሴልስ ቲኬት ኢና ንብሎ። ኣብኡ ከም ካሸር፣ ድሓር ድማ ከም ናይ ቲኬት ኤጀንት ኮይነ ሰሪሐ። ድሕሪኡ ንኣየርፖርት ከይደ ድማ ብግዜ ደርጊ ካብ 81 ክሳብ መጨረሽታ ድማ ኣብቲ ክፍሊ ናይ ጽዕነት ዘሎ ሰሪሐ። ስለዚ ምስ ኢትዮጵያን ኤርላይንስ 26 ዓመት ሰሪሐ። ናጽነት ኮይኑ ከለኹ ኣብኡ እውን ሓላፊ ናይቲ ጽዕነት ዘሎ ናይ ኤርትራን ኤርላይን ኮይነ ኣገልጊለ። ድሕሪኡ ጡረታ ዝወጻእኩም፣ ዝወዳእኩም ወጻኡ ድሓን ስለ ዝበሉና እንደገና ጡረታ ወፂአ፣ ናይ ኢትዮጵያ ኤርላይን ጡረታ ስለ ዘኽበርኩ እንደገና ከዓ ጸዊዖምኒ። ሕራይ ኢለዮም፣ እንታይ ጸገም ኢለዮም፣ ንስኻ መምህር ኢኻ ነርካ፣ ሕጂ ኣሰልጥንና ስለ ዝበሉ ድማ ንኤርትራ ኤርላይን ክሳዕ 1996 ን2 ዓመት ዝኣክል ኣሰልጢነ ኣሎ። ድሓር ነዛ ሕጂ ሒዘያ ዘለኹ ድማ ቲኬቲንግ ትበሃል ጀሚረ ኣብኣ ኣለኹ። ክሳብ ሕጂ ኣብኣ እመሃር እምህር ኣለኹ። ሕራይ መምህር፣ ስለምንታይ ኢኹም መምህርና ገዲፍኩሞ ቀይርኩም? ልክዕ ጽብቕቲ ሕቶ እያ እዚኣ። ርኢኹም ኣብቲ ህይወት ደቅኻ ብዝበለጸ ጌርካ ክትዕቢ እንተደሊኻ ገንዘብ የድልየካ እዩ። ስለዚ እቲ ምስዮን ድበን ነበረ ደሞዝ ክሳዕ ክንድዚ ኣየዕገበንን። ንደቀይ ዝኣክል ነገር ክገብረሎም ንህይወተይ እውን ኣዝዩ ውሑድ ደሞዝ ስለ ዝነበረ፣ ጻዕረይ ከኣ ንሱ እዩ። ክመሃር ኣብ ትምህርቲ ቅጽል ዝገበረኒ፣ ዝሕሸ ደሞዝ ክረኽበሉ ዝኽእል ቦታ ንምኻድ እዩ። ስለዚ ከኣ እየ ኣብ ኢትዮጵያን ኤርላይንስ ኣትየ እምበር ካልእ መምህርና ክሳብ ሕጂ እየ ዝፈትዎ። ሕጂ እውን ድሕሪ ናጽነት መምህርና እየ ዝሰርሕ ዘለኹ። ስለዚ እታ መምህርና ኣይገደፍኩዋን። ሳላ ሕጂ እውን ዕድል ስለ ዝረኸብኩ፣ መንግስተይ እውን ዕድል ስለ ዝሃበኒ ከምዚ ዝኣመሰለ ክገብር፣ ኣነ ኣብዚ ዕድመ እዚ ኣዝየ ሕጉስ እየ። ካብ 2000 ጥራይ ኣብ ቲኬቲንግ፣ ካብ 2000 ንላዕሊ ከሰልጥን፣ ኣብ ርእሲኡ፣ ነዚ ናይ ዓማውል ብኸመይ ጌርካ ተገልግል፣ ጽፉፍን ምቕሉልን ትሑትን ዝኾነ ኣገልግሎት ንምሃብ ድማ ደሰልጠናያ ብዘይ መጠን እዩ ዘሐጉሰኒ። ከምኡ እውን ና ሊሎ እውን ኣነ በቲ ናይ ኤርላይን፣ በቲ ናይ ንብረት ኣተሓሕዛ ናይ ባሕሪ፣ በዚ ብመርከብ ዝመጽእ ካብ ምጽዋዕ ብመካይን ክመጽእ ከሎ ሊሎ ዘምጽኣቶም ብኸመይ ገይሮም ንብረት ተጠንቂቖም ሒዞም ተኸናኺኖም ንዓሚል ከም ዘረክብዎ፣ እሱ እውን ምስ ሞያይ ዝኸይድ ስለ ዝነበረ ኣብኡ እውን ኣሰልጢና። ስለዚ እቲ ስልጠና፣ ኩሎም ከኣ ኣብ ሊሎ ዘሕለፍክዎ ምስ ኣቶ ሓይሎም ሓላፊ ብዘይ መጠን ሓደ ምቕሉል፣ እንታይ ኣሎ ካባይ ዝድለ? እዚ ሕጂ ሂብካዮ ዘለኻ ሕቶ ዘለዎም እዞም ተሰልጥኖም ዘለኻ። ኣነ ንዝኾነ ይኹን ንሶም ዝሓትዎ እሞ ኸኣ ኣነ ዝኽእሎ ከማልኣሎም ምእንቲ ዝበለጸ ኣገልግሎት ክህቡ ዝብል ክልቴና ተወሃሂድና ንሰርሕ ስለ ዝነበርና፣ ከምዚ ዝኣመሰለ ምውህሃድ ተጌርካ ሓደ ትካል ዝሐሸ ኣገልግሎት ክረክብ ከም ዝኽእል ንኣምን። ሕራይ መምህር፣ ምናልባት ተመክሮኹም ነዊሕ እዩ፣ ነዊሕ እውን ከነዕልል ምኽኣልና፣ እንተኾነ ንሕፅሮ ኢና ዘሎና። ኣብ ግዜ መግዛእቲ ኣብ ኤርላይንስ ክትሰርሑ ከለኹም እንታይ ትዝክሩ? ከመይ ነይሩ እቲ ኣካይዳ? እወ፣ እዚ ናይ መግዛእቲ ናይ ኢትዮጵያ፣ ኣዝዩ ኩላህና ዘሕለፍናዮ እዩ። ነፍሲ ወከፍ ኤርትራዊ ዝተንከፈ የለን። ንሕና ድማ ኣብቲ ኢትዮጵያን ኤርላይን ክንሰርሕ ከሎና ብዙሕ ኢና ጸገማት ይጓነፈና ነይሩ። ከም ኤርትራዊ ድማ ኤርትራ ናጽነት ከይረኸበት ንዝኾነ ይኹን ኤርትራዊ ጽምኣት ናይ ናጽነትን ድሌትን ስለ ዝነበረ፣ ኣነ እውን ከም ኩሉ እቲ ኣብኡ ዘሎ ግፍዒ ምስ ረኣኹ፣ ሓፋሽ ውድብ ኮይነ፣ ናይ ህዝባዊ ግንባር ሓፋሽ ውድብ ኮይነ፣ ካብ ንነዊሕ ግዜ ኣገልጊለ ክሳዕ ዝኣትዉ። ስለዚ ኣብ መንጎ እውን ከም ኩሉ ህዝቢ ኤርትራ፣ ኣብ ማእሰርቲ ን2 ዓመት ጸኒሐ። ስለዚ እዚ፣ ኩሉ እቲ ዝሓለፈ ግፍዕታት ንኹላህና ተንኪፍና እዩ። ብዝበለጸ፣ ዘይተተንከፈ የለን ክንብል ንኽእል ኢና። ኣዝዩ ሓያል ዝኾነ ግዜና ኣሕሊፍና። ስለዚ፣ ደሞዝና ወይ ከዓ ናይ ኢትዮጵያን ኤርላይንስ ዘሎ ህይወት ንዓይ ከም ያዕቆብ ከዕግበኒ ይክእል እዩ። እታ ቀዳማይ ዝሰርዖ ናብ ህይወተይ ናጽነት ስለ ዝነበረ፣ እታ ዓቕመይ ዝኣክል፣ ነቲ ናጽነት ዘሎ ክረክብ ማለት ሓደ ኣስተዋጽኦ ክገብር እዩ እቲ ሕልናይ ነይሩ። ሕራይ መምህር፣ ከምቲ ብተደጋጋሚ ንጠቕሶ ዘለና ነዊሕ ተመክሮ እዩ ዘለኩም። ኮምፒውተር ዝመሃረኒ የለን፣ ባዕለይ እየ መሊኸያ ኢልኩም። እስኪ ከመይ እያ እዚኣ? ብኸመይ ኢኹም ነብስኹም ኣማዕቢልኩም? ክብለኩም ከለኹ ኣብ ቤት ትምህርቲ ኣትየ ኣይኮንኩን ተማሂረያ። ኣዎ፣ ብናትኩም ጻዕሪ። ብናተይ ጻዕሪ ሰባት ክሓግዙኒ ይብል። መጽሓፍቲ ከኣ ኣንብብ፣ ፕራክቲስ ከኣ እገብር። ስለዚ ካብ 1996 ንኮምፒውተር ክመልካ ምስኣ እየ ዝቃለስ ነይረ። ስለዚ ቀለስኩ ድማ በታ ዓቕመይ ሕጂ ኮምፒውተር ክሳብ ሕጂ ጸገም ስለ ዘይብለይ ናይ ምርኣይ ናይ ዓይኒ ገለ ኩሉ ኮምፒውተር ገይረ እየ ዝሰርሕ ዘለኹ ክሳብ ሕጂ። በቲ ዓቕመይ እቲ ዝህቦ ትምህርቲ ብኮምፒውተር ተሰነየ እዩ። ራህ መምህር፣ ቅድም ኣቢልኩም እኳ ጠቒስኩም ኣለኹም፣ እታ ትሰርሑላ ትነጥፉላ ዘለኹም ትካል፣ እስኪ ምስ ኣላልዩና፣ እንታይ ኢኹም ትገብሩ? እንታይ ዓይነት ስልጠና ኢኹም ትህቡ? ንኽንደይ ከ ሂብኩም ኣለኹም? እወ፣ እኳ በሲኦም ነይረ። ጥራይ ኣብ ቲኬቲንግ ካብ 1997 ክሳብ ሕጂ 124 ኮርስ ኣካይድና ኣለና። እዚ ከዓ ካብ 2000 ላዕሊ መንእሰይ ሰልጢኖም ኣለዉ። ኣብቲ ኤርፖርት ድማ፣ ካልእ ከዓ፣ ምስ ኤርትራን ኤርላይን ውዕል ጌርና ኮሚሽን ምጥያስ ዝኸፍሎ፣ መንግስቲ ፈቃዱ ኮይኑ ኣነ ነዚ ሞያ እዚ ነቶም ተፃየሱ ሞያ ንምሃብ ኣርባዕተ ግዜ በብዓይነቱ ሞያ ክልተ ኣብ ኤርፖርት ዘለዉ ናይ ጋይሽ ደገልግሉ ወይ ከዓኒ ዘሳስዩን ናይ ካርጎ ዝፅዕኑን 10 ኣሰልጢና ካብኡ እዚ ስልጠና ሂብና። ኣብ ርእሲኡ ከተማ ድማ ናይ ሪዘርቬሽን፣ ናይ ቲኬቲንግ፣ እዚ ኩሉ እዚ፣ ኤሪትኮም ማለት ብኤሪትኮም ዝሰልጠነ ኣሎ። ክሳብ ሕጂ እቲ ኣብ ኤርፖርት ዘለዉ ንሕና ብዝሃብናዮም ዝሰልጥናዮም ኣጋይሽ ዘሳስዩ ዘለዉ፣ ካርጎ እውን ዝሰርሑ ዘለዉ፣ ኣብ ርእሲኡ ግን በይነይ ኣይኮንኩን እዚ ገይረዮ። ካብ ኤሪትራን ኤርላይን እቶም ተመክሮ ዘለዎም ሰባት እናሓገዙ ኢና ነዚ ኩሉ ንገብሮ ዘለና፣ ዝገብሮ ዝነበርኩ። ስለዚ፣ ንዕኡን፣ ከመስግኖም ይግባኣኒ እዩ። ዝኾነ ኮይኑ ግን እዚ ንህብ ካብኡ ከም ዘልክኹም ናይ ፅዕነት ኢልና፣ ናይ ፅዕነት ከዓ፣ እዚ ናይ ፅዕነት እውን ምስቲ ናይ ፅዕነት ናይ ኣየርላይን ትኸይድ ስለ ዝኾነ ካብ ባሕሪ ዝመፀ፣ መርከብ ዝመፀ ኣቑሑት እውን ብኸመይ ጌርካ ከም ትሕዝ ንሌሎ ከዓ ልክዕ ኣምሂርና። ንምንእሰያት ከዓ፣ መንእሰያት ቀንዲ ናህና ታርጌት እዮም። ንሕና ሓለፍቲ ኢና፣ መንእሰያት ተቐበልቲ ሕድሪ ስለ ዝኾኑ፣ ክንጅምር ከሎና 1996 ብናይ መንእሰያት ሃማማት ኢና ጀሚርና። ንሱ ከዓ መራሕቲ ማሕበር ካብ ሽዱሽተ ዞባ ኣምፂና በስመራ ኣብ ሃማማት ቤት ፅሕፈት ጌርና ንወርሕን ሰለስተ ሰሙን ምሂርናዮም። ዝመሃርናዮም ድማ ቀዳማይ ሓፈሻዊ ዝኾነ ፍልጠት ካፓሲቲ ቢልዲንግ ዝበሃል፣ ድሕሪኡ ነቲ ትካል ናይ ኣተሓሕዛ ሕሳብ ናይ ምሕደራ እውን ምሂርናዮም። ስለዚ እቶም መንእሰያት እዚ ናይ ካፓሲቲ ቢልዲንግ ክንብል ከሎና፣ እንታይ ኣሎ ዘጠቓልሎ ኣብኡ? መንእሰያት ከም ናይ መራሕቲ ማሕበር መጠን ብኸመይ ገይሮም እዮም መንእሰያት ዝኣልዩ? ብኸመይ ገይሮም እዮም ከ ኣኼባ ተካይዱ? ቃለ ጉባኤ ከመይ ገይሮም ክሕዙ ኣለዎም? እቲ ናይ ምምራሕ ናይ ሓደ ኣቦ ወንበር ኮይንካ ንሓደ ኣኼባ ምምራሕ ብኸመይ ከም ምዃኑ እዚ እውን ብደቂቑ ኣምሂርናዮም። እዚ ካፓሲቲ ቀንዲ ስርሖም ስለ ዝኾነ፣ ስለዚ እቶም ተምሃሮ ድማ ብዘይ መጠን ተቐባልነት ነይርዎ። ነዚ ክሳብ ሕጂ ድማ ከምዚ ኣቐዲመ ዝጠቐስኮ ሓደ ካብኣቶም ብርሃነ ገብረህይወት ኣብ ዋሽንግተን ዘሎ እዩ። ዝዝክረኒ ኸውን ተስፋ ገብር። ስለዚ እዚ እቲ ንብሮ። ጽቡቕ። ራይ መምህር፣ ክሳብ ክንደይ ውፅኢታዊ ስራሕ ሰሪሕና ትብሉ መምህር? እወ፣ ብስርሐይ ኣዝየ ዕጉብ እየ። ስለምንታይ ዝመሃርክዎም ኩሎም እቶም ቲኬቲንግ ዝመሃርክዎም ኣብቲ ቅድመይ ክሰርሑ ባባ ያዕቆብ ስራሕ ጀሚረ ኣለኹ ክብሉ ከለዉ ካብኡ ንላዕሊ ዕግበተይ ንሱ እዩ። ናይ ገንዘብ ኣይኮነን። ትካል ናይ ትካል መኽሰብ ኣይኮነን። እንታይ ደኣ ንመንእሰያት ብኸመይ ጌርካ ሓደ ሞያ ኣሰልጢንካ ርእሶም ይኽእሉ ዝብል ስለ ዝኾነ፣ ኣነ እቲ ሪዛልት ኦሪየንትድ እዩ ዝበሃል ብቋንቋ እንግሊዝ። እቲ ዝምህሮ ዝሃብኩም ስልጠና መብዛሕትኦም ተጠቒሞም ብኡ ገይሮም ክነብሩ ከለዉ ንዓተይ ዕግበተይ ወሰን ኣይብሉን። ራይ መምህር፣ ብኸመይ ኢኹም ኣጥሪኹምዎ እዚ ሞያ እዚ? ብተመክሮ ድዩ፣ ብትምህርቲ ድዩ፣ ብንባብ ድዩ? እወ፣ እዚ ኢትዮጵያን ኤርላይንስ ስልጠና በና እዩ። ስለዚ ኩሉ ግዜ ስልጠና ንኸይድ ንኣዲስ ኣበባ፣ ሰርቲፊኬትካ ነፍሲ ወከፍ ወሰድናዮ ሓፂር ስልጠና ከዓ ሰርቲፊኬት በና። ኣነ ዘገድሽ እየ ነቲ ስልጠና ዝወስዶ ነይረ። ቀዳማይ ክወፅእ፣ ገለ ክወፅእ ኢለ ፋሕተርትር እናልኩ ሓዳር ክህልወኒ፣ ነቲ ኩሉ ዝሃቡኒ ትምህርቲ ብዓወት ንሓንሳብ ምውዳቕ ኣሎ፣ ደይ ምሕላፍ ኣሎ። ኣነ ግን ኩሉ ሓሊፈ ሰርቲፊኬት ኣሎኒ። በዚ ሰርቲፊኬት ከዓ ቀደም ናይ ሞያ ምምህርና ከዓኒ ኣብ ዓድዋ ዝተምሃርኩ፣ ነዚ ምስቲ ናይ ሞያ መምህርና ሞያ ዘሎኒ ክእለትን ተመክሮን ብከምዚ ገይረ ነቲ ትካል ደኣልዮ ዘለኹ። እወ፣ ክሳብ ሕጂ። ጽቡቕ መምህር። መምህር፣ ኩነታትኩም ክንሪኦ ከለና፣ ምስ ዕድመኹም፣ ዕድመኹም ጸጋ ዕድመ ኣለኩም። 89 ክኸውን ኣሎ መስለኒ። እወ። 89። እ? 89 ረጊጸ ኣለኹ። 89 ረጊጽኩም። ሕጂ እቲ ኩነታትኩም ክንሪኦ ከለና ግን፣ ልክዕ ከም መንእሰይ ኢኹም ትንቀሳቐሱ። እቲ ነብስኹም እውን ከምዚ ተኸታተልቲ እውን ዝዕዘቡኹም ዘለዉ 89 ማለት ዳርጋ ናብ 90 ገጽኩም ኢኹም ማለት እዩ። ኩነታትኩም፣ ጥዕናኹም ጽቡቕ ምዃኑ ካብዚ ንሪኦኩም ዘለና ክንግንዘብ ንኽእል። ካብ ምንታይ እዩ ኮን ትብሉ? እወ፣ እዚ ዕድመ ዓቢ ጸጋ እንድዩ፣ ግን ብሓቂ ነዚ ዕድመ እዚ ክበጽሕ ቀዳማይ ከመስግኖ ዝኽእል ኣምላኽ እዩ። ንኣምላኽ ሓደ ሰብ ኣብ ኩሉ ህይወቱ ምዕሩይ ኮይኑ፣ እዱብ ኮይኑ ክኸይድ ተኽኢሉ፣ ኣብ ዕድሚኡ ብዙሕ ናይ ዕድሚኡ ምውሳኽ ወይ ከዓ ምጽናሕ ዓቢ ተራ ኣለዎ። ኣብ ርእሲኡ፣ ኣነ ብነፍሰይ ከምታ ዘዘንተኩልኩም ህይወተይ ደቀይ ንምእላይን ትምህርተይ ድማ ካብ ሻድሻይ ክሳብ ድግሪ ክበጽሕ ኩሉ ህይወተይ ናብ ጻዕሪ፣ ነዚ ከም ዝኣመሰለ ጻዕሪ ስለ ዝኾነ፣ ነቲ ናይ ግዜኻ ከጥፍእ ዝኽእል፣ ኣብ ባራት ኬድካ፣ ምስ ብጾትካ ምስታይ ጌጋ ኣይኮነን። ግና ኣነ በቲ ዝነበረኒ ሽዑ ብግልጺ እየ ዝነግረኩም፣ ኣብኡ ኣይርከብኩን። እቲ ኩሉ ህይወተይ ነቲ ኣብ ምምህርና ተጸሚደ ከዓ ስለ ዝነበርኩ፣ ኣብ ከምኡ ግዜ ክህልወና ኣይከኣለን። ኣብ ርእሲኡ ኣመጋግባ ከዓ ኣነ መብዛሕትኡ ግዜ ኣሕምልቲ እየ ዝምገብ። ምንቅስቓስ ኣካል ከዓ ኩሉ መዓልቲ የዘውትር እየ። ስለዚ ኣብ ርእሲኡ ከዓ፣ ተወርሶ እውን ክኸውን ይኽእል እዩ። ብስድራና 90፣ ኣደይ ንኣብነት 92 እያ ገይራ። ግን እዚ ዕድመ እዚ ጸጋ እዩ። ልዕሊ ኩሉ ግን ብጸጋ ናይ ኣምላኽ ብሳላ ኣምላኽ ከም ዝኣመሰለ ዕድመ ምርካብ ቀሊል ኣይኮነን። ካብዚኣ ብዛዕባ ዕድመ መልእኽቲ ከሕልፈልኩም ዝኽእል፣ ሕጉስቲ ህይወት ክትነብር፣ እታ ስድራ ቤትካ ብሕልፊ እቶም መንእሰያት ምስ በዓልቲ ቤትካ ኣዝዩ ምብህሃልን ኩሉ ግልጺ ዝኾነ ንደቅኻ ክትኣሉ ከለኻ ብግልጽነት ኣብ መንጎኻ ክልተ ሰብ ሓዳር ዘሎ ኩሉ ሓዳር ኩሉ መዓልቲ፣ ቀሊል ከም ዘይኮነ ምክያድ ኣብ ሓዳር ሒዝካ ብዙሕ ጸገም ይጓነፈካ እዩ። ነዚ ጸገም ክትሓልፍ ተኾንካ ግና ኣብ ህይወትካ ግልጹነት ንደቅኻ ኮፍ ኣቢልካ ኩሉ እቲ ነገር ዘሎ ዛንታ እናሃብካ እናዘንቶኻ እቶም ደቅኻ እውን እንታይ እንታይ ካብቲ ኣብቲ ናይ ዘቤታዊ ስራሕ ክሳተፉ እናገበርካ እታ ደበይና ከይትክዳዕ ኣጸቢቕካ ምስ በዓልቲ ቤትካን ምስ ደቅኻን ሰሚርካ ብዓቢ ሓቦ ምንባር እዚ ንግዜ ሕጉስ ኮንካ ተሕሊፍ ኢኻ። ወቲ ዕድመ ብዙሕ እኳ እንተዘይኮነ፣ ዕድመ ጥራይ እንተይዛረብና፣ ኣብ ዘለኻያ ህይወት ህይወትካስ ብፅቡቅ ህይወት ክትሕልፋ ትኽእል ኢኻ እየ ዝብል ኣነ። ፅቡቅ። መምህር፣ ሓደ ካብቲ መለለይኹም መንእሰያት ትፈትዉ ኢኹም፣ ኣዝኹም ትግደሱ፣ ኣብ ቆልዑ እውን ከምኡ። ካብ መዓስ እዩ እዚ? ካብ ቀደም ዝነበረ ድዩ ወይስ ምስቲ ተመክሮኹም ዝሰዓበ ድዩ? እወ፣ እዚኣ ሕቶ እዚኣ ብሓቂ ክትምለስ ዘለዋ እያ። ኣብቲ መምሃራን ከሎና ብሕልፊ ኣብ ሉተራን ኮነ ዋላ ኣብቲ ገጠር እቲ ሽዑ ዝነበረ ሃዋህው እቶም ትምህሮም ዘለኻ ቆልዑ ደቅኻን ኣሕዋትካን ኮይኑ ይስማዓካ። ስለዚ ጽጉማት ትሕዝ። ብሕልፊ ኣብዚ ኣስመራ ክምህር ከለኹ ካብተን ገለ ንፉዓት ተምሃሮ እሞ ጸገም ናይ ስድራ ቤት ተልይዎም ካብታ ዘላትካ ትሕግዞም። ስለዚ እንታይ ማለት እዩ? ተምሃራይ ማለት መንእሰይ እዩ። እዚ ተምሃራይ እዚ ከምዚ ጌርካ ክትሕግዞ ከለኻ ንዓኻ ናይ ዕግበት መንፈስ እዩ ዝበካ። ሶሪ። ስለዚ እዚ ከምዚ ኢልካ ዝጥረ ደኣ እዩ እምበር ካብዚ ሕጂ እሱ ኣብ ደምካ እዩ ዝኣቱ። ሰባት መንእሰያት ንምሕጋዝ ዝብል ሓንሳእ ኣብ ልምዲ፣ ኣብ ጽቡቕ ልምዲ ምስ ኣጥረኻ መንእሰያትካ ኣዝዮም ፈትዉኻ። ናቱ ውፅኢት ድማ ርኢናዮ። ኣነ ብጀካ እዛ ሕጂ ዝገብራ ዘለኹ ኣድቨርታይዝ ገይረ ይፈልጥኒ። ኩሎም ተምሃሮ ናባይ ዝመፁ እንዳ ኣቦይ ያዕቆብ እናበሉ እዮም ዝመፁ። ስለምንታይ? ተገዲሸ ከም ደቀይ ገይረ ስለ ዝምህሮም። ወፃኢታት ናይ ምውዕዋዕ ወይ ከዓ ኣድቨርታይዝ ምግባር ዝበሃል ኣይገብርን። ምኽንያቱ እቲ ቀንዲ ነገር ስራሕካ ጥራይ እዩ ዝምስክረልካ። ስለዚ እዚ እቲ ሚስጥር ናይ ህይወት። ራይ መምህር፣ ንስኹም ኣብዚ ገዛውቲ ኣብዚ ፓራዲዞ ፍሉጥ ኢኹም፣ ከም ዓብ ዓዲ ኢኹም ትቑጸሩ። እስኪ ከመይ ትርእይዎ እዚ? ኣብዚ ብኸመይ ኢኹም ትዋስኡ? እወ፣ እቲ ክብርታትና እንድዩ፣ ክብርታትና ሓደ ክብርታትና እዩ። ኣብ ዝኾነ ቦታ ምዝብኻ ኮንካ ምትሕግጋዝ፣ ምርድዳእ፣ እዚ ኣብ ኩላና ሙሉእ ኤርትራዊ ሕጂ ብሕልፊ ጎሊሑ ዝረአ ዘሎ ነገር እዩ። ኣነ ኸዓ በታ ዓቕመይ ኣብዛ ፓራዲዞ ካብ ዝመጽእ መዛ ገዛ እዚኣ ካብ ዝሰርሕ ማሕበር በቦታት ተሰሪሑ፣ ተሰሪቱ ዝጸንሐ ማሕበር ኣብኣ ኣባል ኮይነ እታ ዘላትና ዓቕሚ፣ ዓቕመይ የበርክት ኣለኹ። ዘሎ ጸገማት ምስኦም ኮይነ ከም ዓቢ ኣቦኦምኒ ሓዎምኒ ኮይነ እታ ማሕበር ንኣልያ ኣሎና። ኣነ እውን ክሳብ ሕጂ እውን ካብታ ማሕበር ዘሎኒ ኣገልግሎት ክህብ ኩሉ መዓልቲ ድልው እየ። ስለዚ ማሕበር ማለት ኣብ ህይወት ኤርትራዊ ኣዝዩ ልሙድ ዘይኮነስ ከም ባህሊ ኢልና ኢና ንጅምሮ ወይ ከዓ ንፈልጦ። ከም ባህሊ ክብርታትና እዩ ንሱ። ኩሉ ማሕበር ግራት ዝኾነ ይኹን ብማሕበር ወይ ከዓ ወፈራ ኢና ንብሎ። ስለዚ እዚ ወፈራ ዝበሃል ካብ መሰረት እዩ መፂኡ። ኣብቲ ሃገረሰብ ከዓ ሕጂ ካብ ከተማ ምስ መፃእና ኣብ ዝኾነ ቦታ ኮይንና ሓደ ማሕበር ጌርና ክንረዳዳእ፣ ሕጂ እውን እንዲ ሰሚዕና ርኢና ኣለና። ኣብዚ እዋን እዚ፣ እቶም ማሕበራት ከመይ ገይሮም ነዚ ሕጂ ናይ ኮሮና ቫይረስ ዘለዎም ከበርክቱ ክሕግዙ ክትርኢ ከለኻ ብሓቂ የሐጉሰካ እዩ። ጽቡቕ መምህር፣ ካልእ ብፍሉይነት ትልለይሉ ሓደ እዋን እውን ኣዕሊልኩምና ዝነበርኩም፣ ናይ ጥዕና ጸገም የብልኩምን ኣብ ትሕቲ ፈጣሪ፣ ኣስናንኩም እውን ብምሉእ ከም ዘሎ፣ ምኽንያቱ በዚ ንሪኦ ዘለና ሎሚ ቆልዓ ፍጥር ከይበለ እዩ፣ ብቃንዛ ስኒ ዝሳቐ፣ ኣብ ምስዳድ ዝበጽሕ፣ ኣብ መተካእታ ዝበጽሑ ብዙሓት እዮም። ንስኹም ግን ኣስናንኩም ብምሉኡ ከም ዘሎ ኣዕሊልና ነርና እሞ፣ እስከ ብዛዕባ እዚ እንታይ ተዕልሉና? እወ፣ ናይዚ ሓደ ካብቲ ኣብቲ ንሕና ነበርና ሽኮር ኣይነበረን። እዚ እውን ዓብዪ ኣስተዋፅኦ ኣለዎ። ድሓር እውን ሓዳር ምስ ገበርና ደቅና ኣብቲ እዋን እቲ ከምዚ ሕጂ ዘሎ ግኑን ዝኾነ በብዓይነትና ሽኮር መግብታት ኣይነበረን። ስለዚ ብመሰረቱ ከዓ እቲ መምህር ምስ ኮንካ ፅሬት ትበሃል ኣላ። ፅሬት ከዓ ደጥዕና ስለ ዝኾነት፣ ንስኻ ከም መምህር ብኩሉ ኢኻ ትጥመት። ስለዚ ንስንኻ ክተፅሪ፣ ሓደ ካብቲ ፅሬት ክትሓዝ ዘለዎ ስንኻ እዩ እንጂ ኮልጌት እኳ ዘይረኸብና ኤርትራዊ ኩሉ መወፅ ገይሩ ስኑ ይከናኸኑ እዩ። እቲ ኣነ ከም ዝሪኦ ዘለኹ እቲ ናይ ሽዑ ዝነበረ ግዜን ሕጂ ድማኒ ፅሬት ኣደ ጥዕና ስለ ዝኾነት ስንኻ እውን ብስርዓት ብራሽ መፅዩ ኣሎ። ቅድሚኡ ግና መወፅ እዩ ነይሩ። ኤርትራዊ ከዓ መወፅ ገብር እዩ። ኣናተይ ኣይኮነን። ብዙሓት ኣቦታት ኣለዉ ካባይ ንላዕሊ ስኖም ኣዝዩ ከይተተንከፈ ነዛ ዓለም ሓዲጎማ ዝኸዱ። ሕጂ በዚ ሓደራ ክብለኩም ደሊ እንታይ እዩ? ደቅኹም ውሉድ ምስ ወዱ ጀሚርኩም ክሳዕቲ ክንዲ ዓቕሚ ኣዳም ወይ ከዓ ዓቕሚ ሄዋን ትበፅሑ ደንቁኹም ብዛዕባ ስኖም ኣተሓሕዛ ኣፀቢቅኩም ክትግደስሎም ኣለኩም፣ ኣለማምድዎም። ስለምንታይ ስኒ ክሳዕ ክንደይ ኣጠቃሚ ምዃኑ ንበዓል ዶክተር ላይነሽ ኣፀቢቐን ፅሒፎን ኣለዋ። ስንሲ ብዙሕ ጥቕሚ እዩ ዘለዎ። ንጥዕናኻ ዓብዩ ንክትዛረብ ስኒ እንተዘይብልካ ንምዝራብ ፀገም ኣለኳ። እዚ ኩሉ ድማ ኣብ ስኒ ኣብ ርእሲ ስለ ዘሎ ምስ ሓንጎል ከዓ ስለ ዝተሓዝ ቃንዝኡ ፀገሙ ብዙሕ ስለ ዝኾነ ናይ ሎም ዘለኹም ድሕሪ ናፅነት ተውለድኩም ደቀይ ብሩኻት ነዞም ውላድኩም ካብታ ትወልደላ ክሳዕታ ርእሱ ዝኽእለላ ስኑ ብስርዓት ብፅሬት ክሕዝ ብብራሽ ገይሩ ልምዲ ከሕድር ሓደራ ብለኩም። ኣቐምዚኩም ዶ ፈልጥ መምህር? ኣስናንኩም ኣቐምዚኩም ዶ ፈልጥ መምህር? እወ፣ ቃንዛ ይስኣኒ እዩ። ሓንቲ ኩርንቲ እውን ከይደ ኣብ ከበት ኣለኹ። እሳ ግን ብዓመፅ እያ። ዝኾነ ኮይኑ ግን ቃንዛ ናይ ስኒ ናይ ኩርንቲ ፈቲነ ኣይፈተንኩን ኣይኮንኩን። ኩሉ 100 ካብ 100 ይኮነን ዘሎ። ሕጂ ሓንቲ ጎዲላትኒ ኣላ። ስለዚ ሓንቲ ከም ዝጎደለት እውን ከረዳእኩም ይኽእል። ስለዚ ግን ተረፈ ኣሎ። 31። እወ። ሕጂ እዚ ስኒ እዚ ብኸመይ ይተሓዝ? ኩሉ ብሰብ ሞያ ናይ ሕክምና እውን ንረክብ ኣለና ማዕዳ። ኣነ ከዓ እታ ዓቕመይ ከዘኻኽረኩም እፈቱ። ጽቡቕ። ስለዚ ኮልጌት ትጥቀሙ ዶ መምህር? ዋላ ኣብዚ ዕድመ እዚ? ኮልጌት እየ እጥቀም ሰለስተ ግዜ ኣብ መዓልቲ። ንግሆ ትንስእ ኢለ ኮልጌት እገብር። ደሓር ፋዱስ ምስ ተመሳሕኩ፣ ልደት ከዓ ምሸት ከዓ ምስ ተደረርኩ። መምህር፣ ምናልባት ኩሉ ሰብ ዘስተውዕለልኩም ቀጻሊ ከም ሰምፕሬ ኤሌጋንት ዓይነት ክራባት ኣይትፈልዩን ኢኹም። ኣከዳድናኹም ኩሉ ግዜ ጽፉፍ እዩ። ምስቲ ዘለኩም ግርማ ተደሚርዎ ከዓ ናይ ብሓቂ ግርማዊ ኢኹም። እቲ ክራቫታ ብፍላይ መምህር ምስ ስራሕ ብምትእስሳር ዝመጸ ድዩ ወይስ ቅድሚኡ ድዩ? ብኸመይ ኢኹም ለሚድኩሞ? ናይ ክራቫታ ኣብ ኣየርላይን ምስ ኣተኻ ክራቫታ ወሃበካ እዩ። ካምቻ ወሃበካ እዩ። ዩኒፎርም ወሃበካ እዩ። ስለዚ ብኡ ኢና ለሚድናዮ። ሕጂ ካብቲ ኣየርላይን ካብ 1966 ክሳብ ሕጂ ብኡ ዝኣክል ክራቫታ ናይ ምግባር ልምዲ ኣጥርየ። ካብ ኩሉ ድማ ጭሕመይ ድማ መዓልቲ እየ ዝላጽዮ። ምኽንያቱ ኣብ ኣየርላይን ጽርየት ናይ ካምቻኻ፣ ጽርየት ኣተሓሕዛ ናይ ክራቫታኻ ኩሉ እቲ ኢሜጅ ናይቲ ኣየርላይን ብኡ ስለ ዝስራዕ ግድን ንዑ ከተማልእ ኣለካ። ባይ መምህር፣ ኮምፒውተር ትጥቀሙ ኢኹም ዋላ ኣብዚ ዕድመ እዚ እውን ብፓወርፖይንት ከዓ ትምህሩ። የፀግመኩም ዶ? ኩነታት ኣዒንትኹም ከመይ ኣሎ? ኣዒንተይ ደሓን ኣሎ ክሳብ ሕጂ። ብኮምፒውተር ባዕለይ ብፓወርፖይንት ይገብር። ኩሉ እቲ ናይ ምርመራ ዝገብሮ ወይ ከዓ ሃንድ ኣውት ዝህቦ ኩሉ ብኮምፒውተር እዩ ዝስራሕ ዝሕተም። ባዕለይ እታ ሽሙ ዝገብሮ ግና ዝኾነ ይኹን ናይ ዓይኒ ምናልባሽ ተወርሶ እውን ክኸውን ይኽእል እምበር ካልእ ክብሎ ዝኽእል የብለይን። ግን ኦኬያለ እዛ ናይ ፀሓይ ሕጂ ዝቐረባ ግዜ ኣብዚ ሓኪም ከይደ፣ ኣብ ናይ እንዳ ዓይኒ ከይደ 1 ሰዓት ሒዙኒ ተገሪሙ። ሕጂ ከምኡ ቁሩብ እዚ ካታራታ ትበሃል ኣብዚኣ ትመፀኒያ፣ ግን ብፅሬት ስለ ዝሕዞ ዓይነይ ዝኾነ ይኹን ፀገም የብለይን ክሳብ ሕጂ። ናይ መምህር፣ ክንደይ ውሉዳት ጌርኩም ኣለኹም? እወ፣ ውሉዳት ሓሙሽተ እዮም፣ ሰለስተ ወዳት ክልተ ኣዋልድ። መምህር፣ ካብዚኦም ዝዓረፉ ኣለውኹም ብፍላይ? ተድሊ ድያ? ኣይድልን እዩ። ኣረ፣ ቀረብና በሉ ዲኻ ቀየራ። ደሓን። በዚሑ ነዊሕ ዶ? ሕራይ መምህር፣ ጽቡቕ ዕላል ኣዕሊልኩምና፣ ንዓኹም የማስለና። እስከ መወዳእታ በዚ ኣጋጣሚ ናይ መዛዘሚ ዕላልና እንታይ ምበልኩም? ቅድሚ ኩሉ ዮናስ ወደይ የመስግነካ። ኣነ ኣብዚ ዕድመ እዚ እተን ቁሩብ ዘለዋ ተመክሮ ኣብዞም መንእሰያት ደቅና ለበዋ ከሕልፍ እየ ዝደሊ። እዚ ለበዋ እዚ ኸዓ ብሓጺር እንታይ እዩ? ብሕልፊ እዞም ድሕሪ ናጽነት ተወልዱ መንእሰያት ተረክብቲ ሕድሪ ስለ ዝኾኑ ብኹሉ እንትንኦም ብስነ ምግባሮም ካብ ሕጂ እሞ ኣዝዮም ኣርኣያ እናኾኑ ነቲ ናይ ሃገር፣ እዛ ሃገር እዚኣ ብረዚን መስዋእቲ ስለ ዝመጸት ንኹሉ እዚ ኣብ ሓንጎሎም ወይ ከዓ ኣብ ሓንጎሎም ኣስፊሮም ኣብ ሓዳር በጺሖም ንሓዳሮምን ደቆም ድማ እዚ ኩሉ እዚ ሕድሪ ዘሰክመና ናይ እዛ ናጽነት ናይ ሃገርናን ዓድና ሓንቲ ምዕብልቲ ብልጽግቲ ምእንቲ ክትከውን ነፍሲ ወከፍ መንእሰይ ሓዳሩ ብጽቡቕ ገይሩ ከካይድ ክኽእል ቅድም ህይወቱ ክፈልጥ። ኣነ ሓዳር እገብር ኣለኹ። ናይ ሓዳር ሎሚ ኣብዚ እዋን እዚ ከቢድ ምዃንኩ ትፈልጡ ኢኹም። ግን ከቢድ ነገር የለን። ድሕሪ ብውጥን ጌርካ ህይወትካ ሰሪዕካዮ ዘጸግም ክህሉ ኣይክእልን እዩ። ሓደራ ብለኩም ልዕሊ ኩሉ ሰብ ክቡር ዝበሃል ሰብ ከም ሰብ ዝቁጸር ሓዳር ምስ በጽሐ እዩ። ሓዳር ወይ ሓዳር ጥዑም እዩ፣ ግን ሓላፍነት ዘሰክም ምዃኑ እናፈለጥና ኣለሊና፣ ምስታ እንደልያ ወይ ከዓ ምስታ ትደልዮ ብስርዓት ኣጽኒዕካ ተዋሂድካ ዝግበር እምበር ጉያ ኢልካ ጥራይ ሓዳር ኣድልዩ ወይ ከዓ እቲ ክምርዖ የድልየ ዝበሃል ኣብዚ እዋን እዚ የለን። ኣብ ናይ ቀደም ካልእ እዩ ነይሩ። ሕጂ ግን ካልእ ህይወት እዩ እሞ፣ እግዚኣብሔር እባርኩም። ኣብ ዘሎ ህይወትኩም ትመርሕዎ ኣምላኽ ምሳኹም ይኹን። ኮሮና ቫይረስ ድማ ክውዳእ እዩ። ኣምላኽ ክውዳእልና እዩ ባዕሉ። ብዛዕባኡ ሓንጎልኩም ብዙሕ ኣይትሸገሩ፣ ኣብኡ ብዙሕ ኣይተተኩሩ። ስለምንታይ? ኩሉ ካብኡ ንላዕሊ ሕሊፍና ኢና ህዝቢ ኤርትራ። ስለዚ እዚ ከርዕደናን ከፍርሃናን ስለ ዘይብሉ ነቲ ዘሎ ሕግታትን መምርሕን ተጠቒምና ሳዕታ ኮሮና ቫይረስ ክትጠፍእ ካብዛ ዓዲ ተሓጋጊዝና ክንነብር ኣምላኽ ሓግዘና። ኣሜን። ኣሜን። ሕራይ መምህር፣ ኣዚና ነመስግነኩም። እቲ ዕላል ኣዝዩ ምቁር እዩ። ናይ ነዊሕ ዓመት ተመክሮ ቀሊል ኣይኮነን። ስለዚ ብሓፂሩ ንዝገበርኩምልና ምትሕብባር ብስም ተኸታተልቲ ነመስግን። ዕድመን ጥዕናን ንምነየልኩም። የቐንየልና። የቐንየልና። ኣሜን።